ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰላም ዝኸበርኩም ተኸታተልቲ ሲኔማ ሰመረ። ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ኣብ ሕቡራት ኢማራት ዓረብ ዝመደበራ ዩናይትድ ኣራብያን ኤምሬትስ፣ ከምቲ ሓደ እዋን ናይ ቅድም ስካይ ናይ ሎሚ ኢኒዮስ ንቅድድም ብሽክለታ ዓለም ብሒታቶ ዝነበረት፣ እቲ ሻምላ መሪሕነት ቅድድም ብሽክለታ ዓለም ተረኪባቶ ዘላ ጋንታ እያ። ዩናይትድ ኣራብያን ኤምሬትስ ኣብዚ ዓመት ብ20 ዝተፈላለዩ ተቐዳደምታ 95 ዓወታት ብምምዝጋብ፣ ቅድሚ ሕጂ ኣብ ናይ ውድድር ዓመት ብሓንቲ ጋንታ ተበጺሑ ዘይፈልጥ ክብርታት ጨቢጣ ዝወጸት ጋንታ እያ። ዩናይትድ ኣራብያን ኤምሬትስ ዝሓለፈ ዓመት 81 ዓወታት ሒዛ እያ ውድድራ ፈጺማ። ናይ ግራንድ ቱር ዓወታት ጂሮ ዲ ኢታልያን ቱር ደ ፍራንስን ምስ ክልተ ናይ ሞኒመንት ዓወታት ኣካል ናይዞም ዝተገልጹ 81 ዓወታት ናይ ዝሓለፈ ዓመት እዮም። ኩሎም እዞም ክግለጹ ዝጸንሑ ዓወታት ድማ በቲ ኣብዚ ግዜ ጎት ናይ ቅድድም ብሽክለታ ኮይኑ ዝርከብ ስሎቬንያዊ ሻምፒዮን ዓለም ታደይ ፖጋቻ ዝመጹ ዓወታት እዮም። ኣብዚ ዓመት እዛ ጋንታ ንቤልጁማዊ ፍሎሪያን ቨርመርከ፣ ኤኳዶራዊ ጆናታን ናርቫኤዝን ካብ መጋቢት ጋንታ ዘደየበቶ ስጳኛዊ ፓብሎ ቶረስን እያ ናብ መሳርዓ ሓዊሳ ውድድራት ኣካይዳ። እዛ ጋንታ ከም ዕላማ ሒዛቶ ዝተበገሰት ውጥን ኣብ ከም ታደይ ፖጋቻ፣ ኢሳቅ ዴል ቴሮ፣ ጃኦ ኣልሜዳ፣ ሁዋን ኣዩሶን ዝኣመሰሉ ተቐዳደምታ ከይተሓጽረት ብዝተፈላለዩ ተቐዳደምታ ዝተፈላለዩ ዓወታት ናብ ከብሕታታ ምስቃል ዝብል እዩ። እዛ ኣብ ካልእ ጋንታ ከይዶም ኣብ ናይ GC ውድድራት ጋንታ ክመርሑ ዝኽእሉ ተቐዳደምቲ ዝዓጠቐት ጋንታ፣ ነቲ ኣብ 2009 ብHTC ኮሎምቢያ ኣብ ሓደ ዓመት ዝተመዝገበ 85 ዓወታት ንምስባር ኣካል ናይቲ ኣብዚ ዓመት ሒዛቶ ዝተበገሰት ሸቶ እዩ። ኣይሓመቐትን ድማ ነቲ ናይ HTC ኮሎምቢያ ናይ ሓደ ዓመት ዝበዝሐ ዓወታት ብ10 ዓወታት ኣመሓይሻ ኣብ ታሪክ ቅድድም ብሽክለታ ዓለም ቅድሚ ሕጂ ተበጺሑ ዘይፈልጥ ዓወታት ሰኒዳ። ኣብዚ ዓብላሊ ናይ ጋንታ ውጽኢት ድማ 20 ተቐዳደምታ ኢዶም ሓዊሶም። እቲ ጎሊሑ ዝወጸ ዓወታት ድማ ኣብ ቱር ደ ፍራንስ ብታደይ ፖጋቻ ዝተመዝገበ ዓወት እዩ። ይኹን ግን ዓብላልነት ናይዛ ጋንታ ኪንዮ ናይ ግራንድ ቱር ውድድራት ዝወጸ እዩ። እዛ ጋንታ ብዘለዋ ዕምቆት ተሓጊዛ ካብ 11 ናይ ወርልድ ቱር መለክዒታት ዘለዎም ናይ መድረኽ ውድድራት ነቶም ሸውዓተ ተዓዊታትሎም። ፖርቹጋላዊ ጃኦ ኣልሜዳ ሓደ ካብቶም ጎሊሑ ዝተራእየ ቁመና ዘንጸባረቐ ተቐዳዳማይ ኣባል ናይዛ ጋንታ እዩ። ጃኦ ኣልሜዳ ሰለስተ ናይ ወርልድ ቱር ናይ መድረኽ ውድድራት ኢትዙልያ፣ ባስኪ ካንትሪ፣ ዙር ሮማንድን ዙር ስዊዝን ተዓዊትሎም። እዚ ፖርቹጋላዊ ካብ ናይ ግዜ ውድድራት ብተወሳኺ ነዞም ዓወታት እንተላይ ብናይ መድረኽ ዓወታት ኣሰንዩ ተዓዊትሎም። እዚ ፖርቹጋላዊ ድሕሪ እዞም ዓወታት ንራብዓይ ዓወት ታደይ ፖጋቻ ንምሕጋዝ ናብ ቱር ደ ፍራንስ እኳ እንተቕንዐ፣ ውጥናቱ ግን ከምቲ ዝመደቦ ኣይከደሉን። ኣብ ምዝዛም ቀዳማይ ሰሙን ቱር ደ ፍራንስ ብዘጋጠሞ ሓደጋ ካብቲ ውድድር ተሰናቢቱ። ኣልሜዳ ድሕሪ ቱር ደ ፍራንስ ሓይሊ ደሊቡ ተሃዲሱ ብምምጻእ፣ ዋላ እኳ ኣብ ቮልታ ስጳኛ ካልኣይ ተርታ ሒዙ እንተወድአ፣ ነቲ ዓዋቲ ናይቲ ውድድር ዮናስ ቪንጌጋርድ ግን ከቢድ ፈተነ እዩ ኣብ ቅድሚኡ ኣጽኒሕሉ። ኣብ ናይ ክላሲክ ውድድራት እዛ ጋንታ ብመንገዲ ሻምፒዮን ዓለም ታደይ ፖጋቻ ዳርጋ ንመብዛሕትኦም ውድድራት ብዓብላልነታ ዛዚማቶም። ኣብ ስትራንደ ቢያንከ ፖጋቻ ካብ ዝወደቆ ተላዒሉ ሓንቲ ካብ ተዘከርቲ ዓወታቱ ሰኒዱ። ድሕሪ ስትራንደ ቢያንከ ኣስዒቡ ንቱር ፍላንደርስን ላፍላቼ ዋሎንን ሌጅ ባስቶን ሌጅን ሓሙሽተ ተኸታታሊ ዓወት ድማ ኣብ ኤል ሎምባርዲያ ሰኒዱ። እቲ ኣብ መሬት ጥልያን ኣብ ዝካየዱ ውድድራት ዝያዳ ዝደምቕ ሜክሲካዊ መንእሰይ ተቐዳዳማያ ኢሳቅ ዴል ቴሮ እውን ዋላ እኳ ብዓበይቲ ዓወታት ታደይ ፖጋቻ ተጎስዩ ይሕለፍ እምበር፣ ዘመዝገቦም ዓወታት ምስ ዕድሚኡ ኣገናዚብካ ሓደ ካብቶም ንሌጋሲ ታደይ ፖጋቻ ኣብዛ ጋንታ ክቕጽሉ ልዑል ተስፋ ተነቢሩሎም ዘለዉ ተቐዳደምቲ እዩ። ኣብ ጂሮ ዲ ኢታልያ ብሰንኪ ምስ ሪቻርድ ካራፓዝ ክጣመት ክብል ዝኸሰሮ ናይ ግዜ ዓወት ገዲፍካ፣ ከም መራሒ ጋንታ ኮይኑ ኣብ ዝኣቶም ውድድራት ዳርጋ ንኹሎም ቀዳማይ ኮይኑ ተዓዊትሎም ወጺኡ። GP ኢንዳስትሪያ፣ ጂሮ ዴላ ቶስካና፣ ኮፓ ሳባቲኒ፣ ትሮፊዮ ማቲዮቲ፣ ግራን ፒዮመንተን ጂሮ ዴል ቬኒቶን ገለ ካብቶም ብዓወታት ኢሳቅ ዴል ቴሮ መጋረጅኦም ዝዓጸው ውድድራት እዮም። ዩናይትድ ኣራብያን ኤምሬትስ ኣብዚ ዓመት ካብ ዝተኻየዱ ሰለስተ ናይ ግራንድ ቱር ውድድራት ብሓፈሻ 14 ናይ መድረኽ ዓወታት ሰኒዳ። ካብታ ብብዝሒ ናይ መድረኽ ዓወታት ኣብ ካልኣይ ተርታ ዝተሰርዐት ኣሜሪካዊት ክለብ ትሬክ ድማ ብሓሙሽተ ናይ መድረኽ ዓወታት ግራንድ ቱር በሊጻታ። ተዓዊታታ ወጺኣ። ዓብላልነታ ዝያዳ ጎሊሑ ዝተራእየ ኣብ ቮልታ ስጳኛ ኮይኑ፣ ኣብቲ ውድድር ብድምር ሸውዓተ ናይ መድረኽ ዓወታት ኣመዝጊባ። ኣሜሪካዊ ብራንዶን ማክናልቲ እውን ፋልማይ ናይ ወርልድ ቱር ዓወቱ ብመንገዲ ዙር ፖላንድ ምጉንጻፉ ስዒቡ፣ ኣብ ዓወታት ናይዛ ጋንታ እጃሙ ከበርክት ክኢሉ። ሁዋን ኣይሶ፣ ኣዳም ያተስ፣ ቲም ዌለንስ እውን ኣብ መላእ ዝሓለፈ ናይ ውድድር ዓመት ብቁጽሪ ብርክት ዝበሉ ናይ መድረኽ ዓወታት ኣምጺኦምላ እዮም። ኣብ ደረጃታት UCI እውን እታ ዝበዝሑ ካብ ተቐዳደምታ ምስ ቀዳሞት 100 ዘእተወት ጋንታ ኮይና፣ ልዕሊ መዛኑኣ ክለባት ጸብለል ክትብል በቒዓ። ካብዚ ኣብዚ ዓመት ዘመዝገበቶ 95 ዓወታት፣ እቶም ዝበዝሐ ዓወታት ዘምጽኡላ ታደይ ፖጋቻን ኢሳቅ ዴል ቴሮን ድማ፣ ኣብ መሳልል ደረጃታት UCI ናይዚ ዓመት ኣብ ቀዳማይን ሳልሳይን ደረጃ ብምዃን ነዚ ዓመት ወዲኦማ። ጃኦ ኣልሜዳ ሓምሻይ፣ ሁዋን ኣይሶ መበል 14፣ ጀይ ቫይን መበል 20፣ ብራንዶን ማክናልቲ መበል 23፣ ጆናታን ናርቫኤዝ መበል 44፣ ያን ክርስቲያን መበል 52፣ ኣዳም ያተስ መበል 53፣ ቲም ዌለንስ ድማ መበል 50 ተርታ ሒዞም። እዛ ጋንታ ኣብዚ ዓመት ሙሉእ 10 ካብ 10 ከይተምጽእ ጎሊሑ ዝተራእየ ድኻማታ፣ ንዝበዝሑ መድረኻት ጂሮ ዲ ኢታልያ ብመንገዲ ኢሳቅ ዴል ቴሮ መሪሓ ከተብቅዕ፣ ኣብ መወዳእታ ብመቐናቕንታ ቲም ቪዝማ ተሳዒራ። ሳይሞን ያተስ ድማ ንኢሳቅ ዴል ቴሮ ካብ ፋልማይ ናይ ግራንድ ቱር ዓወት መኻልፍ ዝኾነ ተቓዳማይ ኮይኑ። እቲ ዝበለጸ ተቓዳማይ ናይዛ ጋንታ ስሎቬንያዊ ታደይ ፖጋቻ እዩ። ሻምፒዮን ዓለም ታደይ ነቲ ዝሓለፈ ዓመት ብኣገራሚ መልክዑ ዝዛዘሞ ዓወታት ሎሚ ዓመት እውን መስመሩ ከይበተኸ ብምቕጻል ዝተፈላለዩ ክብረ ወሰናት እናሰበረ ካብ ናይ ወለድኡ እቲ ዝበለጸ ተቐዳዳማይ ምዃኑ ኣመስኪሩ። ንናይ UCI ደረጃታት ንሓሙሽተ ዓመታት ኣከታቲሉ ብመሪሕነቱ ክቕልሶ እንከሎ፣ ኣብዚ ዓመት ድማ ልዕሊ ካልኦት ተቐዳደምቲ 20 ናይ መድረኽ ዓወታት ሓፊሱ። ኣብ ዙር ሕቡራት ኢማራት ዓረብ ናይዚ ዓመት ውድድራቱ ዝጀመረ ፖጋቻ፣ ክልተ ናይ መድረኽ ዓወታት ኣሰንዩ ነቲ ውድድር ተዓዊቱሉ። ዓብላልነቱ ብምቕጻል ኣብ ናይ ጽድያ ናይ ክላሲክ ውድድራት ብምቕናዕ፣ ብመንገዲ ተዘካሪ ዓወቱ ኣብ ስትራንደ ቢያንከ ፈሊምዎ። ዝሓለፈ ዓመት ኣብ ዙሪኽ ዝተኸድና ማልያ ሻምፒዮን ዓለም ለቢሱ፣ ንዙር ፍላንደርስ፣ ላ ፍላቼ ዋሎነ፣ ሊየጅ ባስቶን ሊየጅን ኣስዒቡ ናብ ሕሳቡ ኣታዊ ገይርዎ። ኣብ ናይ መድረኽ ውድድራት ኣብ ክራይተሪዩም ዶፊነ ንፈለማ ግዜኡ ተወዳዲሩ፣ ሰለስተ ናይ መድረኽ ዓወታት ደሪቡ ድማ ነቲ ውድድር ንመጀመርያ ግዜኡ ተዓዊቱሉ። ካብዘን ኣብ ዶፊነ ዘመዝገበን ሰለስተ ናይ መድረኽ ዓወታት እታ ዝያዳ ደሚቓ ዝወጸት ዓወቱ ኣብ ቀዳመይቲ መድረኽ ንናጅሲ ተወዳደርቲ ማቲዩ ቫንደርፖልን ናይ ሽኳ ተቐዳደምትን ብቕጽበታዊ ውድድር ረቲዑ ቀዳማይ ኮይኑ ሕንጻጽ ዝረገጸላ ዓወት እያ። ብሰናይ ፋል ዓወት ክራይተሪዩም ዶፊነ ተሰንዩ ናብ ወርሒ ሓምለ ዝኣተወ ታደይ ፖጋቻ ንቶር ደ ፍራንስ ካብ መጀመርያ ክሳብ መፈጸምታ ተቖጻጺሩ ራብዓይ ዓወቱ ኣመዝጊቡ። ኣብ ጉዕዞኡ ድማ ኣርባዕተ ናይ መድረኽ ዓወታት ሰኒዱ። ክለቡ ድማ ብመንገዲ እዚ ጅግና ተቐዳዳማያ ፋልማይ ናይዚ ዓመት ናይ ግራንድ ቱር ዓወታ ሰኒዳ። ሃገራዊ ተልእኾ ንምፍጻም ኣብ ሻምፒዮን ዓለምን ሻምፒዮን ኤውሮጳን ዝተሰለፈ ፖጋቻ፣ ኣብ ኪጋሊ ኣብ ዝተኻየደ ናይ ጽርግያ ውድድር ሻምፒዮን ዓለም ብዘገርም ብቕዓት ንመወዳድርቱ ስዒሩ ንኻልኣይ ዓመቱ ኣከታቲሉ ዘውዲ ሻምፒዮን ዓለም ደፊኡ። ማልያ ስሎቬንያ ከየውጸ ናብ ፈረንሳ ብምቕናዕ ድማ ኣብ ታሪኹ ንፈለማ ግዜኡ ዘውዲ ሻምፒዮን ኤውሮጳ ደፊኡ። ድሕሪ ሻምፒዮን ኤውሮጳ ናብ ማልያ ክለቡ ተመሊሱ፣ ንትረቫለ ቫረሲነ ድሕሪ ምዕዋቱ ድማ ንናይ መወዳእታ ናይዚ ዓመት ናይ ሞኒመንት ጸወታ ኤል ሎምባርድያ ንሓሙሻይ ግዜኡ ኣከታቲሉ ብምዕዋት ድማ ሓድሽ ምዕራፍ ገንጺሉ። እቲ ዝበለጸ ዓወት ዩናይትድ ኣረብያን ኤምሬትስ ኣብ ቱር ደ ፍራንስ እዩ። ከምዚ ኣቐዲሙ ዝተገልጸ፣ ዩናይትድ ኣረብያን ኤምሬትስ ኣብዚ ዓመት ብመንገዲ ታደይ ፖጋቻ ዝረኸበታ ዓወት ቱር ደ ፍራንስ ናይዚ ዓመት ብሕታዊት ናይ ግራንድ ቱር ዓወታ እያ። ኣብዚ ጉዕዞ ፖጋቻ ንራብዓይ ዓመቱ ንውድድሩ ኣብ ዝተዓወተሉ ምስ ኣርባዕተ ናይ መድረኽ ዓወታት ብምስናዩ። ፖጋቻ ድሕሪ 1903 ካብ ቀዳማይ ክሳብ መበል 20 መድረኽ ካብቶም ኣንጻሩ ዝዓጠቑ ናይ ግዜ ተወዳደርቲ ሓንቲ ሰከንድ እውን ትኹን ከይከሰረ ኣብ ታሪኽ ናይዚ ውድድር ካልኣይ ተቐዳዳማይ እዩ። ዓወት ቱር ደ ፍራንስ ድማ ካብ ናይ መወዳእታ ሽዱሽተ ውድድራት ፖጋቻን ጋንትኡን ራብዓይ ዓወቶም ኮይኑ ተጻሒፉ። ዓወታት ዩናይትድ ኣረብያን ኤምሬትስ ኣብ ታደይ ፖጋቻ ጥራይ ዝተሓጽረ ኣይነበረን። እዛ ጋንታ ብሓፈሻ ኣብቲ ውድድር ሓሙሽተ ናይ መድረኽ ዓወታት እያ ኣመዝጊባ። እተን ኣርባዕተ ብመንገዲ ፖጋቻ ዝተረኽባ ክኾና እንከለዋ፣ እታ ሓምሸይቲ ድማ ኣብ መበል 15 መድረኽ ብመንገዲ ሻምፒዮን ቤልጁም ቲም ዌለንስ ዝተረኽበት ዓወት እያ። ፖጋቻ ን13 መዓልታት ንብጫ ማልያ ክኽደና እንከሎ፣ ንማልያ ኣንበሳ ዓቐብ እውን ንሳልሳይ ግዜኡ ምስ ብጫ ማልያ ደሪቡ ተዓዊቱላ። ኣብቶም ናይ ሰለስተ ሳምንታት ዕምሪ ዝነበሮም ውድድራት ድማ፣ ዩናይትድ ኣረብያን ኤምሬትስ ብድምር 701,280 ኤሮ ተዓዊታ ወጺኣ። መቐናቕንታ ጋንታ ቲም ቪስማ ብመንገዲ ዮናስ ቪንጌጋርድ ዝሓዘቶ ካልኣይ ደረጃ፣ ብናይ ቫን ኣርት ናይ መበል 21 መድረኽን ብጋንታ ዝረኸበቶም ገንዘባዊ ሽልማት 383,150 ኤሮ ሒዝያ ካብ ፈረንሳ ወፂኣ። ዩናይትድ ኣረብያን ኤምሬትስ ኣብዚ ዓመት ካብ ዝገበረቶም ፌርማታት ተቐዳደምቲ እቲ ዝበለጸ ፌርማኣ ኤኳዶራዊ ጆናታን ናርቫኤዝ እዩ። ናርቫኤዝ ኣብዚ ዓመት ንሳንቶስ ቱር ዳውን ኣንደር ብሓፈሻዊ ግዜ ቀዳማይ ኮይኑ ዝተዓወተሉ ተቐዳዳማይ ኮይኑ፣ ዛጊት ኣብ ናይ ቅድድም ብሽክለታ ሞይኡ ንሰለስተ ናይ GC ውድድራት ክዕወተሎም ዝበቕዐ ተቐዳዳማይ እዩ። ሳንቶስ ቱር ዳውን ኣንደር ድማ ኣብ ደረጃ ወርልድ ቱር ዘመዝገቦ ፋልማይ ዓወት እዩ። ናርቫኤዝ ቅድሚ ምስታ ንታደይ ፖጋቻ ከተዕወት ናብ ቱር ደ ፍራንስ ዝተላእኸት ጋንታ ቅድሚ ምምራጹ ኣብ ቱር ፍላንደርስን ኣብ ክራይተሪዩም ዶፊነን እውን ኣካል ናይታ ዕዉት ጋንታ ዝነበረ ተቐዳዳማይ እዩ። ኣብ ዙር ዴችላንድ ጋንታ መሪሑ ክኣቱ ዕድል ዝረኸበ ናርቫኤዝ ንካልኣይ መድረኽ ቀዳማይ ኮይኑ ክዕወተላ እንከሎ፣ ኣብ ሓፈሻዊ ግዜ ድማ ካልኣይ ተርታ ብምሓዝ ኣብ ፖድየም ደይቡ። ናርቫኤዝ ናይ መወዳእታ ናይዚ ዓመት ውድድሩ ኣብ ዙር ጋንግጺ ዘካየደ ኮይኑ፣ ኣብቲ ውድድር እውን ኣብ ናይ ግዜ ሳልሳይ ተርታ ብምሓዝ እዩ ኣብ ፖድየም ብምድያብ ውድድሩ ፈጺሙ። ኣብዚ ዓመት ኣብ ዝተኻየዱ ሓሙሽተ ናይ ሞኒመንት ውድድራት ዩናይትድ ኣረብያን ኤምሬትስ ኣብ ሚላን ሳን ሬሞ ብመንገዲ ታደይ ፖጋቻ ሳልሳይ ተርታ ሒዛ። ኣብ ዙር ፍላንደርስ ብፖጋቻ ቀዳመይቲ፣ ኣብ ፓሪስ ሩቤ ብፖጋቻ ካልኣይቲ፣ ኣብ ሊየጅ ባስቶን ሊየጅን ኣብ ኤል ሎምባርዲያን ብመንገዲ ታደይ ፖጋቻ ዕውትቲ ጋንታ ኮይና ወጺኣ። ኣብ ናይ ግራንድ ቱር ውድድራት እውን ኣብ ጂሮ ዲ ኢታልያ ክልተ ናይ መድረኽ ዓወታት ኣመዝጊባ፣ ብኢሳቅ ዴል ቶሮ ድማ ካልኣይ ደረጃ ሒዛ። ኣብ ቱር ደ ፍራንስ ሓሙሽተ ናይ መድረኽ ዓወታት ኣመዝጊባ፣ ብታደይ ፖጋቻ ድማ ተዓዊታ ወጺኣ። ኣብ ቮልታ ስጳኛ ሸውዓተ ናይ መድረኽ ዓወታት ከተመዝግብ እንከላ፣ ብመንገዲ ጃኦ ኣልሜዳ ድማ ካልኣይ ተርታ ሒዛ። ኣብዚ ናይ ውድድር ዓመት ማልያ ናይዛ ጋንታ ለቢሱ ዝበዝሐ ውድድራት ዘካየደ እቲ ኣብ 91 ውድድራት ዝተኻፈለ ጁልየስ ጆንሰን እዩ። ፌሊክስ ግሮፕስ ቻርተር 83፣ ማርክ ሶለር 82፣ ጄይ ቫይንን ኢቮ ኦሊቨራን ድማ ነፍሲ ወከፎም ኣብ 81 ውድድራት ዩናይትድ ኣረብያን ኤምሬትስ ናይዚ ዓመት ተወዳዲሮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም።